ሰላም ሰላም ክቡራት ተኸታተልተይ ከመይ ኣለኹም? ኣነ እኳ ሰላም እየ እግዚኣብሔር ይመስገን። ከምቲ ኣነ ሰላም ዘለኽዎ ሰላም ክትህልው እንዳተመነኹ እምበኣርከስ ናይ ሎማዓልቲ ትሕዝቶይ እንታይ ይመስል ሓቢርና ክንሪኦ ኢና ማለት እዩ። ብዛዕባ ትሕትና ማለት እንታይ ማለት እዩ ዝብል ኣርእስቲ እየ ሒዘ መፅአ። ንእሽተን ሕፅር ዝበለት መንፈሳዊት ነገር እየ ሒዘ መፅአ ማለት እዩ። ክቡራት ኣሕዋተይ ቤተሰብ ዘይኮንኩም ሳብስክራይብ ብምግባር ቤተሰበይ ኩኑ። ቤተሰበይ ዝኾንኩም ኣብ ጎነይ ኮይንኩም ኣጆኹይ ኢልኩም ተተባበዑኒ ድማ ብጣዕሚ እናመስገንኩ እየ። እምበኣርኸስ ናይ ሎማዓልቲ ትሕዝቶይ ትሕትና ማለት ብሓይሊ ምሕረት ፀጋ ጥበብን ፍቃድ እግዚኣብሔርን እንተዘይኮይኑ ኮንቱ ምዃንካ ፈሊጥካ ንርእስኻ ምትሓት ዘይምዕባይን ዘይምኹራዕን እዩ። እትፈልጥ ኩሉኻ ከም ዘይትፈልጥ ክብሪ ኩሉኻ ከም ሓረስ ሰናይ ግበሮ እናሰራሕኻ ከም ዘይሰራሕኻን ዝግባኣኒ እዩ። ዝሰራሕኹ ምባልን እንተዘይሃልዩካ ከም ዘይብልካ ንርእስኻ ኣትሒትካ ምርኣይን ማለት እዩ። ትሕትና ማለት ገና ብግቡእኻ እንተዘይሰሪሑ ዝዕግበት ሕማቕን ድሕሪትን ከምኡ እውን ድኽመትካ ዝሽፍን ጥበብ ኣይኮነን። እቶም ትሑታት ቅዱሳን ንዝተፀውዕሉ መንፈሳዊ ዕዮ ብትሕትና ይፍፅሙ እናገበሩ ምስ ፈፀሙ ትሕትና ንሕና ብዘይንጥቀም ባሮት ኢና። እቲ ክንገብሮ ዝግበአና ኢና ዝገበርና ይብሉ ቃል 17:10 ፀግኦም ሸፊኖም ብትሕትና ይገልፁ እምበር ካብቶም ሰሪሖም ምእንተ ክኸፈሎም ምጥቃዕ ሃረምረም ዝእውጁን ግናን ስም ንኽርክር ወዲሰብ ኮንቱ ዝፍቅሩን ምሁራትን ጥበበኛታትን ኣይኮኑን። በዚ ከዓ ቅዱሳን ሓዋርያትን ኣመቂሮም ንኣመንቲ ጥራሕ ዘይኮነስ ንዘይኣመንቲ ኣሕዛብ እውን ይምርቑ። ካብ ጓስነት ክሳብ ንጎሰነትን ፀጋ እግዚኣብሔር ዘይተፈለዮ ከም ልበይ ዝተባህለ መዝሙርን ኣብተ በገናን ሃብቲ ትንቢትን ራእይን ዝተወሃቦ ቅዱሳን ዳዊት ብዛዕባ ገዛ ርእሶም ክዛረቡ ከሎ ኣነ ግና ሓሰኹ እምበር ሰብ ኣይኮንኩን ብሰብ ዝተናዓቅኩን ኩሉ ሰብ ዝላግፀለይን እየ በለ። መዝሙረ ዳዊት 22:6 ኩሉ ግዜ ሓጢኣቱ ኣብ ቅድሚ ዓይኒ ነበረ። መዝሙረ ዳዊት 51:3 ሙሉእ ለይቲ እውን ንምድቃስኡ ብንብዓት የጠልቅዮ ነበረ። መዝሙረ ዳዊት 6:6 መምህረ ትሕትና ጌታናን መድሕንናን ኢየሱስ ክርስቶስ ካባይ ተምሃሩ ኣነ ለዋህ እየ ልበይ እውን ትሑት እዩ ክብል መሃረና እዩ። ማቴዎስ 11:29 ካብ ክርስቶስ ዝተምሃረን ኣሱር ተኸቲሉ ንዕኡ ዝመስልን ቀዳማይ ቆሮንጦስ 10
حواريا قدس جيولوس دما أنس إتا محبر أملاخ سلا زقهوا من أس كلهم حواريات إيما حواريا بسم بقع خن قدامي قرنطس 15 فقد 9 يبل نبرة ولا أنا معرق فتصمنا بصح انت نبرة قدمي حجي زنا كم زنبر هو ويس قدمي حجي فتصم أيخون خوي أيكونن يبل فوليتوس 3 فقد 10 سلازي نتي إجزابهر النقربو مع قبتي زمكر قبل زجبر تحتنا أيو مسوأتي به أيبلكان مسوأتي به أيبلكانيو مسوأتي أملاخ صبر منفس يو نخورن قطن لبي أيتعنكفن إخا كم زبل مزمر داويت 51 فقدي 17 مسوأتي رأسنان أقلقلتنان بزي تحتنا كنت مخانو زتردأ قدسان كم عدو كلو اجزاهير تصقو انتهي بخانعو اتقل تصلو مسؤو تحتنا كهبكا حتاتو انتزي كوينو ناتي تصقا كواسدو لمنو يبل كميج أو أقلقلت تحتنا مأواج رأسخا العلخا نخالقات موراد ناب أملاخ زي قرب صيان أقلقلت إيو هبتنا وهبتنا فطرتنا حيلنا كاب أملاخ مخانو فليتنا جو تحتنا انت زي أجازينا مقارات انت زي تغزينا مقارة هوت تعبيت إيو أنا أبليتو أنا عبي أنا إفلت زبل أنا إفلت زبل اتننت وصيتو وردتن ودكتن إيو ندابلوس كسكا اسكي زيبلو صنف ودكتن صالماتن زتا دربيو بتعقست إيو بزعبازا زي طببنيا سلومون كجلت كله نوردت تعبيتن يقدم نقدامات دما كرعات يبلو موسى 16 فقد 18 كيتانان مدحنان إسكرسس ون اسمو كله زعابي أرسو يهاسر وزآتحتن رأسو يخبر رأسو لعل زيبل يوارد رأسو زتحت جنا لعل يبلنا قال حواريات قدسان قرنطس بوغنو اتوم منأسيات كومو نتوم عبيتهم تجزؤوم أملاخ نعبيتن نعبيتهم تحتاتن جنا تجايهبهم إيو أما كلهم نحد حدهم أمونات امنتي كتجزؤو تحتنا تعاطقو دقيمة بجزء نعو لعل ما انت قبلكم اتي تحت اتا صنعتي دما أملاخ تحت بولم تحتنا كنلبس يمعدنا قدامي قرنطس فقدي 5 اجزابهر نعبياتن زمعدتهم أبوتات تحتتاتن جنا تصقى أملاخ
ዝዓዘዘ ካብ ኮነ መንገዲ ትሕትና ክንስጉም ቅድሳት ቤተ ክርስቲያን ትምዕደና መንፈስ ትዕቢት ኣርሒቕና ትሕትና ክንለብስ እግዚኣብሔር ፀግኡ የብዝሓልና ሓንቲ እኳ ንርእሰይ ይጥዓመኒ ምባል ወይስ ንውዳሴ ኮንቱ ኣይትግበሩ ብትሕትና ግና እቲ ሓደ ነቲ ሓደ ካብ ርእሱ ኣይብልፅ ይረአዮ። ፈሊጦስ ፍቕዲ 2 ክብርን ንዝሓለፈ ንሊቃውንቲ ኣቦታትና ወስብሃት ለእግዚአብሔር ልዑል ወላዲቱ ድንግል ማርያም ወለመስቀሉ ክብር ኣሚን። ዝነበረኒ ትሕዝቶይ ነዚኣ ትመስል ነይራ። ክቡራት ኣሕዋተይ ንኹሉ ክንገብር እግዚአብሔር ኣምላኽ ምስ ተውዓለ ልቢ ይዓድለና። ትሕዝቶይ ነዚኣ ትመስል ነይራ። ብኻሊእ ትሕዝቶ ክሳዕ ዝመፀኩም ሰላም ክትቅንዩ ናይ እግዚአብሔር ቅዱስ ፍቃድ ይኹነልና። ክቡራት ኣሕዋተይ ባይ ባይ።